ኢየሱስ ማራናታ ማራናታ ኢየሱስ ማራናታ راي بحساب نكون باسم آب وولد ومنفس قدوس أحد أملاك أمين زخبركم أبوتات أديتات أحوات أحد فقرات هزانات نجزابير سدرابيت كم ياللكم كم يحديركم كم يمتيكم أمين أتي بمحرته بتصقوا كسب ساعة زي زبطحنا زبطحنان እግዚአብሔር አምላክና ክብርን ምስጋናን ይሁን ነው هراي امبار حجي حصير كابتلو معانتيز اب قداس استنبلنا نبابات قال እግዚአብሔር መበገስ ገርና حصير نا እግዚአብሔር حساب نا እግዚአብሔር ሲንታይ ዝብለና እንታይ ይሉና ኢልና ክንወስዲናሞ በተቃል ገሩስ እንታይ ይሉ ዝብለና ዘሎ ንዓና حبيرنا كريينا مو እግዚአብሔር አምላክ ነው ሁላትና مستوعال يعدلنا اذن لبونانا يخفتلنا نتقال املاح صنيلنا انت سمعنايو تقال املاح باذننا بالحالفونا بلبنا اتيو اب هيوتنا كم تግዚአብሔር زدلي عين السبات يرخ سرحنا خمس خيل قالوا امنيمو سلازي حسابنا ناب خالق هيكده صنيلنا ناب املاح نفتنا እግዚአብሔር ቃል ندهب አርዕስተ ትምህርትና ጎይታ አብጃልባና እስከበሉ ጎይታ አብጃልባና ጎይታ አብህይወትና እንተልዩ ማዕበል አይስተመናኒ ጎይታ አብጃልባና አብህይወትና እንተልዩ معبل አይስተመናኒ አርዕስተ ትምህርትና እዚያ ያለው ማለት በአር ዝኸበርኩም ምእመናን አቦታተይ አዲታተይ አሕዋተይ ሓተይ ናይሎም ሰንበት መዝሙርና ከአንታ ይብል መስልኩም በሰንበት ቦአ ኢየሱስ በሰንበት አተወ ይዝብል ኢየሱስ بسنبت أتوه سنبت كم نفلت أقولنا نعرفت معالتيا سنبت نعرفت معالتيا وثانان بالحنينان يسوع كريستوس بزا معالت زيئة بزا على تزيئة نابه وتنا آتيو نتي كل زج أنق الناريو نتي كل معبل كوينو زشجر الناريو كابانا خوجد دل الله نعو نتجنكت نتمعبل وسيدو كعرفنا يدلله سلازي لو مستنبلنا نمامات بحفشة بزعبا من تاي زارة من دحريلنا بزعبا معبل فتنان بزعبا معبل فتنان بزعبا معبل فتنان كزارب كل خاء أبتجيزة معبل أبتجيزة فتنان كأ كم جرنا خفت معبل كابت فتنان بنا እግዚአብሔር ምድሓን ወጽኸአ አው ኸአ ና እግዚአብሔር ምድሓን ከአ ይዛረብ ማለት ስለዚህ ለማዓንተ ተነበልና ወንጌል አበይ ነሩ እስከ ሐጉዝኒ አበይ ወንጌል የማንቢቦ ማቦና አንተቦ አበይናይ ወንጌል ይነሩ ምዕራፍ ክንደይ ድሕር ንካተል ነርና እስከ ሐጉዝኒ አበይ ወንጌል ይነሩ ወንጌል ማቴዎስ ምዕራፍ 8 ይነሩ ስለዚህ እዚ ምዕራፍ እዚ እንታይ ዝዛረብ ነሩ ጎይታና መድኃኒና ኢየሱስ ክርስቶስ ምስ ደቂ መዛሙርቱ ኣብ ባሕሪ እናተጓዓዙ ኸለዉ ኣብ ባሕሪ እናተጓዓዙ ኸለዉ ብርቱዕ ማዕበል ኣስተውዕሉ ብርቱዕ ማዕበል ተላዒሉ እታ ጃልባ ክሳብ እትሰጥም በፂሑ እታ ጃልባሲ ክሳብ እትሰጥም በፂሑ أبزي دك مزامرت فرهو يزبل تتحف دك مزامرت فرهو بتعم فرهو مالتي قويتا جن أنت يجيرن يري لمو دك يسون هذا أجر ما كمن مع عبل كوينة تا مركب نو نجوز يناوز أكويز الله جن تقول القويتا جن أبتا جالبا دك يسون هذا شعو بفرحات
እቶም ሐዋርያት እንታይ ኢሎም ደም ደቂ መዛሙርቱ ጎይታ ጠፋአና አድሕነና ጎይታ ንጠፋ ኣለና አድሕነና ኢሎም በፍርሃት ማለት እዩ ሽዑኡ ከም ስበልዎ ተንሲኡ ነቲ ንፋስን ነቲ ማዕበልን ነቲ ባሕርን እንታይ ገይርዎ ገነሖ ገሰጾ ሽዑኡ ዓቢ ህድአት ኮነ ክብርን እግዚአብሔር ይኹን ዓቢ ህድአት ኮነ ይብለና ማለት እዩ ስለዚ እቲ ዲያቆን እውን አንተቦ ዝምረልና ነይሩ እንታይ ኢሉና ቃለ ነጎድጓድ በሰረገላት እዚ እንታይ ዘረጋግጸልና መሲልኩም ድምፂ እግዚአብሔር ሲ ኣብቲ ብርቱዕ ድምፂ ኣብቲ ብርቱዕ ማዕበል ኣብቲ ብርቱዕ ፈተና ኣብቲ ብርቱዕ ጸበባ ኣብቲ ብርቱዕ ሽግር ሲ ነቲ ማዕበልን ነቲ ነጎድጓድን ካይተረፈ ጸጥ ዘብል እዩ ቃለ በሰረገላት እንታይ ኢልና ቃለ ነጎድጓድከ በሰረገላት ክብል ከሎ ነዚ እንታይ ዘረጋግጸና ዘሎ ድምፂ እግዚአብሔር ነቲ ብማዕበሊ ብፈተና ብነጎድጓድ ዝመጽእ ጸጥ ከም ዘብሎ ጎይታና ከዓ ንኽብሪ ስሙ ምስጋና ይኹን ንኹሉ ፍጥረት ዘመሓድር ከም ዝኾነ ንኹሉ ጎይታ ፍጥረት ከም ዝኾነ ናይ ኩሉ ፍጥረት ማለት እዩ ዝነግረና ዘሎ بتماثالي أب جبر حواريات عن توبة أنا ببنير جبر حواريات معرف 27 كأ زجرم نجاري زخا قدس باولوس بمركب كجوعز كله برتع معبل أقاتمه برتع معبل أقاتمه مزخا برتع معبل مسقاتمه أتم أوزنا ورو أفتح مركب زنا ورسي بقى تسفى قريزهم زينا 14 معلت زأكل بزي مقبي بزي مقبي تانيهم حسبونا 14 معلت زي بزي مقبي أما أكل بحر تانيهم مالي زجرم نجرجن قدس باولوس أما أكلت بحر دو إلو انت إلوهم أملاخ كم زاد حنوم يو عراقيت الله أملاخ زي كم زاد حنوم سلام كم زوبهم هدأت كم زمت اللهم ينقيرهم مالتي شعو انجيرا قريسقا أبلعوهم مالتي بقر أزيز مثل نيروتي لو ما عنت زوسدنا لو ما عنت حجم بقر سلسته نهيوتنا زخون مقبي حزنا حكينا سلسته نتبي حجي مسا يكونوا بحساب نكون كلنا بنحرز لكم بكلكم مالتي معبل هيوت كما تقولوا عين شبرن اسكولوا معبل هيوت كما تقولوا عين شبرن نابغويتا نقوي معبل هيوت كما تقولوا عين ربشن نابغويتا نقوي اب هيوتنا مچ معبل ايساني حكي استفعل عليه معبل مصانا نابنت حمام كما تسيخلي إذن بعلو معبلي ها ناي قطوا ገንዘብ ዲዩ ዝተፈላልየ ነገር ክገጥመና ይኽእል እዩ ወይ ኣብ ስድራ ቤትና ዘይምርዳእ ክገጥመና ይኽእል እዩ ብዝተፈላልየ ነገራት ፀገማት ክወርደና ይኽእል እዩ ها እዚ معبلي ማለት እዩ ሕጂ ናብቲ ቃል ክንምለስ ኢና እቶም ደቂ መዛምርት ሲ እታ ጃልባ ክሳዓት ሰጥም ጎይታ አይረዶም ነይሩ حقي አይረዶም ነይሩ ሽዑቶም እቶም ሐዋርያት ብልክዕ ወላ ኳን ተፈርሑ እንታይም ገይሮም ወላ ኳን ተሰንበዱ ወላ ኳን ተፈርሑ ካብታ ጃልባ ዘሊዶም ናብቲ ባሕሪ ወይ ከዓ ናብ ዝኾነ ውሳኔ አይወሰኑ እንታይ ገይሮም ናብ ጎይታ ኤማውዮም حقي ጎይታ ጠፋአና ድሕነና ኢሎሞ ሪኹም ኣለኹም ጠፋአና አድሕነና ኢሎሞ ስለዚ ንሕናኸ ኣብ ግዜ ፀገምና ዲዩ ኣብ ግዜቲ ማዕበል ክመጻና ከሎ ፈተና ክበዝሓና ከሎሲ ናበይ ኢና ነማዕዱ ናበይ ኢና ንጥምት ናብ ሰባት ዲና ነናዲ ወላስ ናብ ጎይታ ኢና ሰባት ድዮም ዝናዲና ወስ ጎይታ ስለዚ እንታዩ ትመልእኽቱና ኢሎም ማዓንት እምበኣር ኣብቲ ሽግር ክገጥመና ከሎ
ኣብቲ ፀገም ክፈገጥመና ከሎ ኣብቲ መከራ ክገጥመና ከሎ ናብቲ ሽግር ዘየሸግሮ ጭንቀት ዘየጨንቆ ኣምላኽ ናኡ ክንጠርዕ ናኡ ብእምነት ኦጎይታ ኣድሕነና ኦጎይታ ርድኣና ክንብል ይግባአና ምክንያቱ እንታይ ይብል ናይ እግዚአብሔር ቃል ኣብ ፊልጵስ ምዕራፍ 4:6 ድሌትኩም ዘበለ ብጸሎትን ልማኖን ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ ንኣምላኽ ይኩም ክትነግርዎ ዘለኩም ትዘጨንቆኩም ንኣምላኽ ኢና ክንነግሮ ዘለና ትዘሸግረና ንኣምላኽ ኢና ክንነግሮ ዘለና ስለዚ ኣምላኽ ክርስቶስ ኣምላኽና ኣብታ ጃልባ ህይወትና ድዩ ኣብታ ጃልባ ሓዳርና ድዩ ኣብታ ጃልባ ጉዕዞና እንድሕራሊ ኮይኑሲ እቲ ማዕበል ከነቃንቀና ይኽእል ግን ኣይስጥመናኒ ክብሪ ንስሙ ይኹን ስለዚ ኣብ ማዕበል ኣብ ህይወትና ኣብ ህይወት ማዕበል ህይወት ክመጻና ከሎሲ ኣይንሽበርና እንታይ ደኣ ናብ ኣምላኽ ንዕው ተኻለይቲ ከዓ ኣብ ግዜ ፀገምን ፈተናን አንደበትና መልሓስና ንሓሉ ኣብ ግዜ ፀባን ፈተናን ፀገምን አንደበትና መልሓስና ንሓሉ ቅዱስ ያዕቆብ ኣብ ምዕራፍ 3 እንታይ ኢሉሎ መሲልኩም ብዛዕባ መልሓስ ማለት ዝተዛረበሎ ብዛዕባ መልሓስ ኣገዳሲ ዝኾነ ትምህርቲ ሂብና ኣሎ እንታይ ኢሉ ንስኻ ሓንቲ ንእሽተ ሓውሲ ጫካ ሙሉእ ክተንድድ ትኽእል እያ ሓቂ ሓንቲ ንእሽተ ሓውሲ ዝጀመረሲ ነዚ ገዛ ሙሉእ ክተባርዖ ትኽእል እያ እታ መልሓስና ከዓ እታ ብመልሓስና ትወፅእ ቃል ድማ ንህይወትና ሙሉእ ክተቃፅል ትኽእል እያ ንህይወትና ሙሉእ ክተንድድ ትኽእል እያ ስለዚ እንታይ ማለት እዩ መልሓስና ንህይወትና ምእንቲ ከይተንድድ ንዓና ምእንቲ ከይተጥፍኣና ኩሉ ግዜ ኣብ ግዜ ፀገም ድዩ ኣብ ግዜ ፈተና ድዩ ኣብ ግዜ ማዕበል ክመጻና ከሎ እንታይ ኢና ንኸውን ሰባት ማለት እዩ ንሓርቕ ንፃረፍ ወላ ሓደ ግዜ ከዓ ነማርር ንኣምላኽ ካይተረፈ ነማርር ከምኡ ኢልና ንገብር ግን ከምኡ ክንከውን ኣይግባአናን ቅዱስ ጳውሎስ እንታይ ኢልና ኣብ ምዕራፍ ቀዳማይ ቆሮንቶስ ምዕራፍ 10 ከምቲ እስራኤላውያን ኣብ በረኻ ዘጉረምረሙ ወይ ከዓ ዘማረሩ ንኣምላኽ ዘማረርዎ ከምኣቶም ኣይትኹኑ ኢሉ ኢኹም ኣለኹም ስለዚ ኣብ ግዜ ፀገም ድዩ ኣብ ግዜ ፈተና ድዩ ኣብ ግዜ ማዕበል ክመጻና ከሎ ግዜሲ ኣብ ክንዲ ንሓድሕድና ንበኣስ ወይ ከዓ ንጓዳዳ እንታይ ደኣ ከም ቅዱስ ጳውሎስ ክንከውን ኣለና ሕጂ ቅዱስ ጳውሎስ ነቶም ኣብ ሽግር ኣብ ፀበባ መከራ ዝነበሩ የፀናንዖም እዩ ነይሩ ይህድኦም እዩ ነይሩ ስለዚ ንሕና ከዓ ከምኡ ዓይነት ሰባት ኮይና ክንርከብ ይግባአና ማለት እዩ ሳልሰይቲ ናይ መወዳእታ ከዓ ኣምላኽ መዋፅኦ የዳሊ እዩ ኣምላኽ መዋፅኦ የዳሊ እዩ እስክበሉ ኣምላኽ መዋፅኦ የዳሊ እዩ እዚ ከዓ ዓንተ ዲያቆን ሓውናይን ብበልና ነይሩ ቀዳማይ ቆሮንቶስ ምዕራፍ 10:13 እንታይ ኢሉ እዛ ቃል እዚኣ ኩሉ ግዜ ኣብ ህይወትኩም ሓዝዋ እንታይ እትብል ንሳ ከዓ ኣምላኽ እሙን እዩ እሞ እስክበሉ ኣምላኽ እሙን እዩ እሞ ካብ ዓቕምኹም ኒነው ንኽትፍተኑ ኣይሓድገኩምን እዩ መውፅኢ ድማ ክገብረልኩም እዩ ይብለና ይኹም ኣለኹም መውፅኢ ድማ ክገብረልኩም እዩ ሕጂ እቲ ኣብዚ ሰዓት እዚ ኣብ ነፍሲ ወከፍና ዘጋጥመና ፀገማት ሽግራት ፈተናታት ዝተፈላለዩ ክኸውን ከሎ መወዳእታ ይብሉን ኢልና ተስፋ ክንቆርፅ የብልና መወዳእታ ይብሉን ኢልናሲ ተስፋ ክንቆርፅ የብልና ይኹም ኣለኹም እግዚአብሔርሲ ነቲ ማዕበል ፈተናና ህይወትናሲ ደው ከብል ዝኽእል ክገንሖ ዝኽእል ፀጥ ከብል ዝኽእል ኣምላኽ እዩ ዘለና ናይ ኩሉ ተፈጥሮሲ ጎይታ እዩ ንሱ ናይ ኩሉ ተፈጥሮ ዝነምልኾ ኣምላኽናሲ ህያው ኣምላኽ ንኩሉ ከዓ ዝገዝእ ኣምላኽ ስለ ዝኾነ እግዚአብሔር ነቲ ማዕበል ደው ዘብለሉ ወይ ድማ ከምቲ ንቅዱስ ጳውሎስ ካብቲ ማዕበል ዘውፅኦ ወይ ከዓ ነቶም ደቂ መዛሙርቲ ካብቲ ማዕበል ዘናገፎም ንዓና እውን መዋፅእ ክገብረልና ክእል እዩ ዝሰኣኑ ነገር የለን ንኣምላኽ ኩሉ ይከኣሎ እዩ ኢልና ንብል ሓቀይ ስለዚ እቲ ንሕና ክንገብሮ ዝግባአና እንታይ እዩ ሕጂ በቃ ነቲ ኩሉ ዘይጠቅም ነገራት
ዘይጠቅም ነገራት ኮንት ዝኾነ ነገራት ኮንት ዝኾነ ተስፋታት ሓዲግና ናብቲ ኩሉ ዝኽእል ኣምላኽ ክንወከል ናብቲ ኩሉ ዝኽእል ኣምላኽ ክንጽጋዕ ይግባአና ማለት እዩ ስለዚ ለማዓንቲ ብሓቂ ኣብዚ ቅዱስ መቕደስ እግዚአብሔር በቃሉን በቅዱስ ስጉኡን ሙስኡ ሓደ ክገብረና ፈቲሎ ስለዚ ንሕና ከዓ ኩሉና ብሓቂ እቶም ቅዱስ ቁርባን ዘይበጻሕና ቅዱስ ስጉኡን ክቡር ደሙን ዘይንወስድ ዘለና ብልሳሓ ናብ ኣምላኽ ብትሑት መንፈስ ተመሊስና ናብቲ ህይወት ዘለዓለም ዝህብ ስጉኡን ደሙን መጺና ንሱ እንዳተመገብና ድማ ነታ ዘለዓለማዊት ተስፋና ክንጽበያ ምስ ኣምላኽ ድማ ክንጓዓዝ ኣምላኽ ደግፈና ስለዚ ናይ ሎሚ ትምህርትና ነዚ ዝመስል ነይሩ ምክንያቱ ነቲ ስጉኡን ደሙን ክንወስዶ ከለና ስጋይ ዝበልዐ ደመይ ሰተየ ኣባይ ነብር ኣነ ከዓ ይነብር ኢልና ሕጂ ኣምላኽ ኣባና ዝነብር ድሕር ኮይኑ ኣብ ውሽጥና እንድሕር ዝነብር ኣልዩ ኮይኑ ዝኾነ ዓይነት ሽግር መጺውን ኣይሽግረናን እዩ ክንመልኮ በቲ ጸጉኡ ክንስዕሮ ንኽእል ኢና ስለዚ ደቂ መዛሙርቲ ጎይታሲ ምሳቶም እናሃለዉ ፈሪሖም ጎይታናን መድሓኒና ኢየሱስ ክርስቶስ ምስኦም ከሎ ፈሪሖም ሓቀ ደቂ መዛሙርቲ ጎይታናን መድሓኒና ኢየሱስ ክርስቶስ ምስኦም ከሎ ብታ ጃልባ ፈሪሖም ቅዱስ ጳውሎስ ግን ጎይታ ብመንፈስ ምስኡ ከም ዘሎ ስለ ዝተረድአ ነቶም ካልኦት እንታይ ገብሮም ነይሩ የጸናንዖም ነይሩ ሪኢኹም ኣለኹም ኣብታ ማዕበል እኮ ብመንፈስ የኣምላኽ ምስኡ ነይሩ እምበረይ ከምቲ ምስ ሐዋርያት በኣካል ዝነበረ ይኮነን ነይሩ ክርስቶስ ስለዚ እምበኣር ንሕናኸ ደቂ መዛሙርቲ ኣምላኽ እንዲና ንሕናኸ ከመይ ኢና ዘለና ኣብ ግዜ ፈተና ዲ ኣብ ግዜ ማዕበል ዲ ኣብ ግዜ ሽግርሲ ንሰባት መሊስና ዲና ናብ ጭንቀት ናብ ሽግር ንእትዎም ወይ ከዓ ንሽበር ዲና ወይ ንርበሽ ዲና ወይ ከዓ ከም ቅዱስ ጳውሎስ ኢና ብእምነት ንኻልኦት ንህድእ ዘለና ነፍስና ንፈትሽ እግዚአብሔር ኣምላኽ ከምቲ ንባሕሪ ገሊላ ዝህድአ ጎይታና መድሓኒና ኢየሱስ ክርስቶስ ማዕበል ኣብ ህይወትና ዝመጽእ ክህድእ ኣብ ሓዳርና ክኸውን ይኽእል ብዓብዩ ኣብ ሃገርና ዘሎ ሕማቕ ማዕበል ከኣልየልና ሰናይ ፈቃድ ይኹነልና ጽኒልኩም ስለ ሰማዕኹምኒ ኣብ ኩሉ ትገብርዎ ጸሎት እግዚአብሔር ጽኒሉ ይስማዕኩም ስብሐት ለእግዚአብሔር ማራናታ ኢየሱስ ማራናታ